ويتها بارا أبتبيت إسياس سالسة عصر شمونته كم بيبس بيسوس انتهى بزي بلس تتصبي فري أي بلع نكذابير بمثل ما تتصبي يوتيوب تفعله إجتي أرسنا نكذابير بتصبي زبل تثبت أب أملاح بتصبي أب نكذابير بتصبي زبل ويجمع مزمور داوود سالسة كم بيبي ولا أنا كلنا نكذابير أملاح فمسكنيهم مزمور داوود سالسة مزمور داوود سالسة أب 10:4 بسم يسوع كم بيه እግዚአብሔር ዘአምላኩ ህዝቢ እቲ ንርስቱ ዝሓረዩ ህዝቢ ብፁዕ እዩ እግዚአብሔር ኣብ ሰማይ የማዕዱ ሁሉም ደቂ ሰባት ይጥምቶም እቲ ልዕሊ ሁሉ ዝሰርሕ ተግባር ሁሉ ከዓ ዘስተውዕልሲ ንሱነቶም ኣብ ምድሪ ዝነብሩ ኩሎም ካብ ቦታ ማሕደሩ ይምልከቶም እዩ ንጉስ እምብዛ ሰራዊት በመብዛሕ ሰራዊት አይድህንን ጀግና በነቢ ኃይሉ አይድገፍን ፈረስ ንምድሓን ከንቱዩ በዓበ ኃይሉ አይናገፍን እንሆ ንነፍሶም ካሞት ከተናግፋ በዘመን ጥሜቱን በህይወት ከተንብሮም አይን እግዚአብሔር ናብቶም ዝፈርህዎ ናብቶም በምህረት ተስፋ ዝገብሩ እዩ ነፍስና ንእግዚአብሔር ትጸበይ ሓገዝናን ዋልተና ንሱ እዩ ኣብ ቅዱስሙ عقب يهمه أبوه يحبوس يبر زابير أو زابير كم تبع أخا تسفى زجبرنا يوم أجاها قبلنا يبون جتادي لي أزلهم نفسنا نزابير تتصبيو حاجزنا والتنا نسو هاي بلالو نفسنا لمن تتصبيو نزابير تتصبيو نسو لمن تايو حاجزنا والتنا نسو زابير الله تبصر هنجسي انتهي لنا له እዚህ ተጸበይሲ ነታበለሲ ፍሬአስ ይበልዩ ሰብ ሎሚ ትዕግስት ሰዓነሉ ጊዜና ዘለና ኩሉ ሶሻል ስለዝኾነ ወላ ጠሚ ሆማን ኣብ ማይክሮዌቭ በቃ ሳይገሩ ካብ በሓጽር በቃ ትራንስፖርት ማሐጽር ኮይንና ሎም ኩሉ እንታይ ናይ ታዋ ጊዜና ዘለና ሰብሲ ንጽባይሲ ዝደኸመሉ ጊዜ ይመስል ሕጂ እንታይ ብላ እግዚአብሔር ግን እንታይ ለና ዘሉሲ አው ክንጽባይ እግዚአብሔር ተደንጎ ይቆም ከመጽዩ ተጸበይ ይዝል ቃል እግዚአብሔር አምና ተመስገን ይሁን ስለዚህ ነህና ተጽቢትና አመን ሆናለሁ እግዚአብሔር ሆናለሁ እግዚአብሔር አምና ተመስገን ይሁን ሰብ ተፈላለየ ተጸበይ ከዲው ሰብ ነተፈላለየ ነገር ከወከል ይኸዲው ነህና ግን ተጽቢትና ምን ይሆቴ እግዚአብሔር አምና ተመስገን ይሁን ስለዚህ አብ እግዚአብሔር ክንጽበይ አብ እግዚአብሔር كل زيادة لنا مالك زيادة عنا تمسكناهم سلازي تي يفسينا متصباي زبل زيادة عنا تمسكناهم ويتاي بارا سلازي زيادة كنتصبايو حاجة يدلنا مالك زيادة عنا تمسكناهم كم تلجي زرعاني أو مزمور داوود نفسيتي نعاها تصبح على زبالة نحن لما ملو حالنا نزابير كنتصبح نزابير يدينا مالتي وسلازي أو تصفح ندبر أو نوكل نعوه نري نعوه نتمتي نزابير يدينا مالتي نزابير أمنا تمسكن يوم سلازي أبي يوحنس حموشته حدا 4 اسكن رأي نزابير أمنا تمسكن يوم يوحنس حموشته حدا 4 زحزز كيم ببلي رنت حبتي اسكن ببلي أوكي لتشاوي وي اوكي وي بدايه يوحنس حموشته خاب حدا سبب بعد حرة قلت أمين مزمور داوود 113 كنت جميل كثر من الله. دحرزت ما على جبهة يسوس من النبي يسالم ده
أبي وساني ما تقادك أبادي إكا يبرايس تبيته يسداد الظهر حمشته جبلا يتوقع أنا نبلا أو من قصاص إتمايز تصبي بزحف حمواتن أوراتن حنكاساتن بمساتن يدقسون النور أن حنسا حدا من الأخلاق على وردو مثل ما ينقصا أصلا ورمو يتقدم وردو أبتي ينقصا أصلا ما إذا أتوى كاب زلوا حمام زبدل يحاول نبلا ويتعبارك هجي ريمو أبسي حدا أنا يلا هجي أبسي أنا بزحات حمومات يمزموت بزحات دنزان بزحات عورات بزحات تفلالي حمام زلوا أبس بحري موت هجي انتي ساتو تفورو تثبيتهم انتي اتمنى أخذ زيابير ماتيو نتبحر حنسا مثلا كسوسو قديم ساعته انتي يخون نيرو يفرموس نيرو حجي زوم سمان انتي تثبيتهم نيرو حارس بماتيو نتبحر ستام قبريو كان كسوسو حجي مولو تثبيت نيرو مالتيو اتمنى أخذ ماتيو زغون حمامي هالو زغون شجري هالو زغون كبيت نجري هالو أبتبحر مساعته انتي يخون يفرموس نيرو زي عملات مثلا حجي انتي زي نازلو تثبيتهم سي أبو زابير أبو تملأ أخذ زابير ماتيو كتنكيو لا تبحري سلازي حواتي أنت يا أخي كلو نحناون سبسي دوخمي سبسي بزي زابير ولا حد نقدر كنقبل أكلم سبسي كمزي تسجنياي إب انتي زبان أب زابير تتسجعي كمزي قلعة أب ديوس تتسجع نحنا دم أب زابير تتسجع نحنا زابير أملاك تمسكنا سلازي دوخماتينا سكي أم ببيع كده حبتي مزمور داوود 213 بزرق انت ميتين اسران سلسان بزرق انت كنت عين تباركنا بكويتهم كنت عين تجردنا المريض تاخذهم عين تنال الصقصة راح نحملنا بزيادة الأمثلة كويس سلسة ما نعمل يقول نعم زابير كم تجرتي نعم من بيت أتتمت كم تباركها نعم قويتو زتمت نحنا لما متمتنا نبي نعم زابير حواتي نحنا توكلتنا أبو زابير تثبيتنا تسفنا أتقولنا نقول نعقب نعقبنا مني زابير أنا تمسكني هون أب ما تحكوا بسنتها يقولوا زبلو سم زابير تنوع جنبي صادر دما قويو ناو يعقب معقبنا سمسي حواتي نتصلنا يبلنا نهار مولو جنبي يبلنا نحنا سي أب زابير تما عقبنا حواتي سبسي أبزي أنا هجسي كابزي الحروة ناس ما يتوقع يصير ما يكارنا خيريو نفاس قبلنا قرص معنا زاغرس أنا تقولنا تنانا صلال كويناتنا له زيابير نحنا دماتو حواتي زيابير جنبنا صلالنا زيابير عمنا تمسكنا سب أبتينا زيابير بوتا دحرالو ولا حاجة نجار كتقو أيكلم سب كاب زيابير كابتي جنبنا زيابير كوت خلوهم بزح تقولانو بزح دماتانو أمسا دبلو خبر عكاي خلي مالجي سلاسي أبيت أمنا من لاونا أبصار زيابير من لاونا زي اتزعبي زيابير عمنا تمسكنا سلاسي أبروتكشن نايمنا لنا مسلكم أمنا إكزابير بروتكشن من هذا سلسي كابيت واتينا جن نسأل أي سنتينا سأل أي سبقة اللي لغتك عنا شيء خلي مالتي سلسي أب بيتوسي نسأل الإكزابير أمنا تمسكنا يوم سلسي أبتي أرستي سبسي أبتي فلاني نجاري تثبيت جبر أب بيتوسو تثبيت جبر أب عليتو تثبيت جبر أنا زجنزب أب هامتو تثبيت جبر نسو جن تثبيتو جن انتاي جزياوي حتى بعد حدا نجار مسمات ويوحش كوستو خليو وحدا نجار كأكخون يخليو حواتي نعنا بنزعل في أمر خيكون من زماننا زيابيرسي معقبيناي زيابيرسي قشاناي زيابيرسي وارتاناي زيابيرسي زي حفر أملاخي زيابيرسي نتزولو زقبر أملاخي سلازي أبو زيابير إنا تحاولنا زلنا زيابير أملاخ تمسكنيهم حد مزبوط سالة مزيك تكون تونا كاد عين تبين بزيكاها عادنا نسبها معها نتبيعلونا
መልሲ ክትከውን ሕቶና ካልእ ዓይነት ፅበን ምሰልካኻ ኣፀናንስ ብኻ ኣሕዋተይ እግዚኣብሔር እዩ ዘፀናነን ትፅቢትና እውን ይኹን ናይ ሃገርና መልሲ ናይ ሕቶና መልሲ ናይ ዝኾነ ሽግር ትፅቢት ኣብ እግዚኣብሔር ንግበር ኣሕዋተይ እግዚኣብሔር ተደንጎዩ እኳ ክመፅእ እዩ ኣብ መሐለዊ ኢኻ ጥራይ ደው በል ተፀበል ስለዚ እግዚኣብሔር ጥራይ ዕንትና ናብኡ ጥራይ ንጠበት መፍትሒ ካው እዩ ሶሉሽን ካው እዩ መልሲ ካው እግዚኣብሔር ኣምላኽ ተመስገነ ይሁን ስለዚ ካብ ኣምላኽ ካልእ ክንፅበይ የብልናን እግዚኣብሔር ኣምላኽ ተመስገነ ኩሉ ስንታይ ሓደሽ ዝብል እዩ ማለት እዩ ሰብሲ እንታይ ብምንታይ ንእግዚኣብሔር ክፅበዮ ኣሎ ሓደ 5 ነጥቢ ክንርኢ ኢና ብምንታይ ኢና ንእግዚኣብሔር ንፅበዮ ቀዳማይ ድምፂ እግዚአብሔር ንክንሰምዕ ክንፅበዮ ቀዳማይ ተሓዝዋ ድምፂ እግዚአብሔር ክንሰምዕ ስለዚህ ኣብ ዮሐንስ 10:27 እንታይ ኢሉ ኣባጊዕ እንታይ ገብራ ድምፀይ ይሰምዓ ስዕበን ድማ እንታይ ገብሮ ይኽተሎ ሰሚዐካ ይኽተሎ እግዚአብሔር ኣምላኽ ተመስገን ይሁን ስለዚህ ድምፂ ኣምላኽ ክንረማምጣለና እግዚአብሔር ኣምላኽ ትፅቢት እግዚአብሔር ስለውስ እንታይ ኢልኒ እግዚአብሔር ስንታይ ተዛሪቡ ኩሎም ብቃልሱ ስንታይ ተዛሪቡ ኣብ ጸሎት ኮልኩም እንታይ ተዛሪቡኩም ኣብ ቃሉ ከተንብቡ ኮልኩም እንታይ ተዛሪቡኩም ስለዚህ ሕዋተይ ብግልና ናይ እግዚአብሔር ድምፂ ክንለማመዶ ፅቡቅ እዩ ሕዋተይ እንታይ እዩ እግዚአብሔር ኣይዳሉኒ ንኩላትና ይዛረበና ኢና ደቁ ኢና እግዚአብሔር ንባሮቱ ከይነገረ ሓደ ነገር ኣይገብርኒ ንሕና ኩላና ባሮቱ እግዚአብሔር ኢና ሕዋተይ ውሉድ ኣምላኽ ኢና ውሉድ ስለዝኾና እግዚአብሔር ድማ ይዛረበና እዩ ነቢያት ጽቡቅ በነቢያት ይዛረብ እግዚአብሔር በተፈላለየ ነገር ይዛረብ በነቢያት ይዛረብ በተፈላለየ መንገድ እግዚአብሔር ይዛረብ እግዚአብሔር ድማ ንግልኻውን ይዛረበካ እግዚአብሔር አምላክ ተመስገን ይሁን ስለዚህ ትኩልትና ከምዚ በአብትንቢት አብዝነበዩ ሰባት ሙሉ ክንጽጋ ይብልና ትንቢት አይተዓቆይሉ ነትንቢት ሐረቦሉ ነቢያት አለው እግዚአብሔር አምላክ ተመስገን ግን አይነ ገለይሲ እግዚአብሔር ይዛረበንስ ክንብል አለና እግዚአብሔር አምላክ ተመስገን ይሁን ስለዚህ እንታይ ሁሉ ጊዜ ግን ነና እዝነና ታንገብራለና ጽንቅ እንብላለና እግዚአብሔር ይዛረብ ንውሽት ነፍስኻስ ይዛረበካል ንእግዚአብሔር ኢግኖር ተገርካ ይኸተካ ከምዚ ሕጂ ዘይደለኩም መሰብ ክዛረብ ኮሉ ድሕር ዘይደለኩም ቅጫም ጽይኩም ትዛረባሲ እንታይ ክትገብሩ አይተስተውሉ ወይ ቅጫም ትገብሩ ኢግኖር ገርኩም ወስናብ ካልእ ተብሉ ወላ ተተዛረብ ኣብ ካልእ ትኸው ስለዚህ እግዚአብሔር ግን ክንጸባበዩ እግዚአብሔር ግን ክንሰምዖ ጽንቅ ንብልናና ግደይ ኣብ ቃል አምላኽ እንታይ እግዚአብሔር ሓንሳ ይዛረብ እግዚአብሔር ክልተሽ ካላዩ ይዛረብ ሰብ ግን እንታይ ይገብርኒ አይስተብልኒ አይቅልብኒ ተባለ ጽፋለ ሎሙ ግን ነቲ እግዚአብሔር ተዛረበና ቃል ከነስተብል ከነቅልብ እግዚአብሔር ይደግፈና ሕዋተይ እግዚአብሔር ከይንተሐላለፍ እግዚአብሔር ይዛረብ እግዚአብሔር ብድንገት ይመጽ እግዚአብሔር ይዛረብ ግን ንሕና እንተ ዘይተዳለና ድሕር እዝንና ተዘይጸለና ድሕር ከምቲ ጉቡእ ደይኮና እግዚአብሔር መጽኡ ከይተዛረበና ክኸይድ ይኽእል ስለዚህ ኩሉ ጊዜ ክንጽበየለና በቃ እግዚአብሔር ሎምስ ተዛረበና እግዚአብሔር ናቲ ኤክስፔክት ክህልወና ኣሎ ኤክስፔክት ወይ ድማ ጀርመን ኤርቫልቱን ይባል ናህናሲ ትጽቢት ክህልወና ኣሎ ኤክስፔክቴሽን ክህልወና ኣሎ ስለዚህ እግዚአብሔር ይዛረብ ሕዋተይ ስለዚህ እግዚአብሔር እንታይ ኣብ ውሽጥኻ ንውሽጥኻ ይዛረበካ እዩ ሓደ ጊዜ ሓደ ኣገልጋል ስንታይ እግዚአብሔር ንዓይሲ ኩሉ ጊዜ ይዛረበኒ እግዚአብሔር ሎም ተዛረበኒ ከምዚ ይብሎ ሕጂ ወዱ ስቡስ ከመይ ኩሉ ጊዜ ዝዛረቦ ኢሉ ክከታተሎ ጀሚሩ ሕጂ ኣብዚ ጽልየሉ ጊዜ ይከታተሎ እግዚአብሔር መጺሩ ኣይመጽእ እንደገና ድማ መጽሓፍ ቅዱስ ኣብ ዘንብበሉ ጊዜ ይከታተሎ ነይሩ ድሓር ሓደ ጊዜ መርቲቲ ኣቦ ሎሚ ከዓ እግዚአብሔር ዝተዛረበኒ ክብሎ ከሎ ኣቦ ትሕስቡ ኣለኻ ኣነ ተኸታቲለከ እግዚአብሔር ኣይተዛረበካን ኢሎ ወደይ እግዚአብሔር ንውሽጠይ ዝዛረበኒ ንውሽጠይ ይዛረበኒ ሞ ኣብ ውሽጠይ ብዙሕ ተዛረበኒ ስለዚ ሕዋተይ እግዚአብሔር ንውሽጠና ይዛረበና ቃል ኣምላክ ከነንብብ ከለና እግዚአብሔር ይዛረበና ክንጽልይ ከለና እግዚአብሔር ይዛረበና እግዚአብሔር ኣምላክ ተመስገነ ይሁን ስለዚ እግዚአብሔር ዝዛረብ ኣምላኽ ሕዋተይ እግዚአብሔር ብተፈላለየ መንገዲ እንታይ ዝገብር ኣምላኽ እዩ ዝዛረብ ኣምላኽ ጥራይ ንሕና እንታይ ንገብሮ ሰለሎ ንጸበዩ ጥራይ ንሕና እንታይ ነው ኤክስፔክት ይሃለውና እግዚአብሔር ንውሽጥና ይዛረብ እግዚአብሔር አምላክ ተመስገን ይሁን ስለዚህ እግዚአብሔር ውሉዱ ስለዝኾና ውሉዱ ድማ
ድምፅና ያቡ ይሰምዕ እግዚአብሔር አምላክ ተመስገን ይሁን ቀዳሚት ታይና ትጽቢት ናምታይ ቆናለው ሳይረለው እግዚአብሔር ክንሰምዑ ለና ድምፅ እግዚአብሔር ካንገብራለና ክንሰምዑ ለና ታኸለይቲ ድማ መሬት ንመቅባል ስለዚህ ብዙ ነገር አለው እግዚአብሔር መሬት ካርኤኒ መሬት ንመቅባል እግዚአብሔር ሲ ክንጸባበዩ አለና እግዚአብሔር አምላክ ተመስገን ይሁን አብሮሜ ሸሞንተ ታይብል እቶም በመንፈስ ቅዱስ ዝምርሑ ሲ መሬት ካብ አምላክ ይረኽቡ መሬት ካብ አምላክ يقبل እግዚአብሔር አምላክ ተመስገን ይሁን ስለዚህ መንፈስ ቅዱስ ይመርሐና ናቤ ከመኸይ ናቤ ከነበር ሁሉ ጊዜ መንፈስ ቅዱስ ይመርሐና ምክንያቱም ወልድ አምላክ ስለዘሆና ወልድ አምላክ ዘሎም በመንፈስ አምላክ ታይጎበው ይምርሑ ስለዝብለና መንፈስ አምላክ ይመርሐና እግዚአብሔር አምላክ ተመስገን ይሁን ስለዚህ መንፈስ አምላክ ይመርሐና አብዘ ፍጥረት 10 ሸሞንተ ካብ ሓደ ክሳብ 3 ድህር ይኹሙ ወላ ገዛም ቦቦ ብዛዕባ አብርሃም ሲ ኣብቲ ድንኳን ካብ ድንኳን ቤቱ ወፂኡ ሲ ይጸባበይ ነይሩ የማዕዱ ነይሩ ሕጂ ከማዕዱ ኮል ምንታይ መፅኦሞ ሰለስተ ሰባት መፅኦሞ ሰለስተ መላእክት መፅኦሞ ማለት እዩ ኣብኡ ድማ ብዙሕ በረኸት ረኺቡ ማለት እዩ ስለዚ ትፅቢት ነይሩዎ እንታይ ነይሩ የማዕዱ ነይሩ ሰብ ዝደለስ የማዕዱ እንታይ ድማ ይጽበይ ነይሩ እግዚአብሔር አምላክ ተመስገን ይሁን ኣብ ድንኳኑ ሲ ኮፍ አይበለን ግን ወጪው እንታይ ይገበር ነይሩ ይጸባበይ ነይሩ እግዚአብሔር አምላክ ተመስገን ይሁን እና ድማ ሁሉ ጊዜ ክንጸባበይ ሰማይ እግዚአብሔር አምላክ ተመስገን ይሁን ስለዚህ ወይታ መሬት ካንታይ ናብዛ አድክ ኸይዶ እንታይ ትብለኒ እዚ ክገብር እንታይ ትብለኒ ስለዚህ እግዚአብሔር ውሽጥና ሲዘራርና መንፈስ አምላክ ሲመርሐና ህይወቴ ከምዛ ሐዋርያ ጳውሎስ ናብ ሓደ ነገር ንኸይከይሲ እንታይ ይሉ መንፈስ ቅዱስ እንታይ ገበረና ከልከለና ይበቃ እንድሕሪ ኢኹም ወኻ ንሰማርያ ነቲ ኢትዮጵያ ወስሉ ክምስክረሉ ከሎቲ ፊልጶስ መንፈስ አምላክ እንታይ ይሉ መንዚዑ ወድማ ናብኡ ንኸይድ እንታይ ገይርዎ መሪሕዎ ማለት እግዚአብሔር አምላክ ተመስገን ስለዚህ መንፈስ አምላክ እንታይ ገበረና ይመርሐና ማለት እግዚአብሔር አምላክ ተመስገን ስለዚህ ولد أملاك سلسلنا بمنفس أملاك المرح أدلاي زابير أملاك تمسكن يقول سلزي تقولون نحن نجوب بلان كلنا خيريو أكيد كلنا خيريو جن كم فقط أملاك ديو وناس بناتنا يو بس زابير تان قبرنا نقاطع كنسامة معلنا إنسان نايس جانا قا زجبر كلنا خيريو جن منفس أملاك انتهي لنا زابير مرحت كاس كدجرنا أبزانا جرزي أسنتهي تبل زابير رباب حق دخلت أبابينا እግዚአብሔር ድማ መለከት ይረዳና ማለት እግዚአብሔር አምላክ ተመስገን ስለዚህ ምስ እግዚአብሔር እንታይ ነው ህይወትና ትናንትና አጀንዳሲ እንታይ ነው ምስ እግዚአብሔር ሲነሳማ አዩ እግዚአብሔር ንስኻ አጽናዓለይ ንስኻ ሕለፎ መንፈስ አምላክ ንስኻ እንታይ ትብለኒሲ ከንብርሲ አላይ እግዚአብሔር አምላክ ተመስገን ስለዚህ መርህት ኣብ ህይወትና የድሊ እግዚአብሔር አምላክ ተመስገን ይሁን ስለዚህ እንታይናልና ኤክስፔክቴሽን ኤክስፔክት ክንገብር አለና ስለዚህ መንፈስ አምላክ ናብቲ ሓቂ እንታይ ገበኩም ኢልና ናብቲ ሓቂ ይመርሓኩም ኢልና እግዚአብሔር አምላክ ተመስገን ይሁን ሳልሳይ ድማ ራእይ ንመቅባል ወይ ድማ አምላኻዊ ሓሳብ ወይ ድማ አምላኻዊ ፍቃድ ክንቅበል እንታይ ገብራለና ክንጽበይ አለና እግዚአብሔር አምላክ ተመስገን ህይወቴ ኩላና ክርስቲያናትና ራእይ ዘይብሉ እንታይ ይወሉ ራእይ ዘይብሉ ህዝብ እንታይ ይቆሉ ይጠፍ ወይ ድማ ራእይ ዘይብሉ ስድ ይብሉ እጂ ኩላና ኣብ ህይወትና እግዚአብሔር ዝሓሰቦ ፕላን አለው ኣብ ህይወትና እግዚአብሔር ዝመደቦ ህይወት አለው ህይወቴ ስለዚህ እግዚአብሔር ናቲ ራእይ እንታይ አንስ እንታይ ክገብረልካ በመዝሙር የከገልገለካ መዝሙርና ወላ እግዚአብሔር በወንጌል እግዚአብሔር ሲሐደ ነገር ይበካይ ራእይ ይበካይ እግዚአብሔር ሲሐደ ሐሳብ ይበካይ ስለዚህ ለዚህ ራእይ ሲኩላትና አንተ ክንከብር አለና ክንጻባበዩ አለና እግዚአብሔር ራእይ ከበልና እግዚአብሔር ሐሳቡ ከብረና ህይወቴ አብዛ ዓለም እዚያ ተወሰነና ነበር ስለዚህ ፍቃድ እግዚአብሔር ሓሊፍና አገርና ዲና ክንሓልፍ ወላ መጻተ ሲና መጽናን ክንከይኒ እግዚአብሔር ግን አውሽጥና ከጎጎር ዘደሊ ነገር አለ አኩላትና ሐሳብ እግዚአብሔር አለ መደብ እግዚአብሔር አለ ፕላን እግዚአብሔር አለ ስለዚህ እግዚአብሔር አነ ከሆነልካ ዝሆን እግዚአብሔር ራእይ ሃበን እግዚአብሔር ሐሳብ ሃበን ክንብል አለና እግዚአብሔር አምላክ ተመስገን ይሁን እስኪ ትንቢት አንባቆም ክልተ ግሪያት ትንቢት አንባቆም ክልተ ካብ ሓደ ሐሳብ ሰለስተ ተንበበኛ
ስለዚህ እግዚአብሔር አምላክ ይመስገን ይሁን ቪዥን ክህልወና አድላዩ ራእይ ክህልወና አድላዩ ባቆም ትንቢትን ባቆም ክልተ ካብ ሓደ ክሳብ ሰለስተ ምዕራፍ ክልተ ካብ ሓደ ረኺበ ኣለኹ ክልተ ካብ ሓደ ክሳብ ሰለስተ ብስም ጎይታና ኢየሱስ ክርስቶስ ከንብበ ብዛዕባ እቲ ሓቀይ ብዛዕባ እቲ ክትዒ ንሱ እንታይ ከም ዘዛረበኒ ኣነ እንታይ ከም ዝመለሱለይ ተጠንቂቐ ክርእሲ ኣብቲ ምሕለወይ ደው ክብል ኣብ ልዕሊ ግልግውን ክቐውን እየ ሳልሰይቲ ክሳብ ሰለስተ ኦኬ እግዚአብሔር ድማ ነቲ ራእይ ንምዱግ ግዜ እዩ ናይ መወዳእታ ይቕልጥፍ ኣሎ ኣይሕሱን ከዓ እዩ ብርግፅ ክመፅእ ኣይክድንጉይን ድማ እዩ እሞ እንተ ደንጎየ ከዓ ተፀበዮ ስለዚ ብጉያ ክንብበስ ነቲ ራእይ ፅሑፍ ኣብ ሰሌዳታት ቅርፂ ኢሉ መለሰለይ ኣብ ሰሌዳ ሕጂሲ እንታይ እምባቆም እንታይ እዩ ዘሎ ኣብ መሕለዊ ቦታ ኮይነ እንታይ ክገብረ ነቲ ራእይሲ ክፅበየ ሕጂሲ ዋላ እንተ ደንጎየ እኳ እንታይ እዩ እግዚአብሔር ዝበሎ ዝገብር እግዚአብሔር ዝበሎ ይገብር እግዚአብሔር ከይሕሶ ሰብ ኣይኮነን ከይተዓስ ድማ ውድ ሰብ ኣይኮነን እግዚአብሔር ነቲ ዝሃበና ተስፋታት ሎም ዲ ክገብሮ ድሕሪ ዓመት ዲ ክገብሮ ድሕሪ 10 ዓመት ዲ ክገብሮ ነቲ እግዚአብሔር ዝበለና ኣብ መሕለዊና ኮይና ደው ንበል ስለዚ ንፀበይ ስለዚ ኣነ ዘገርመን ናይ አብርሃም እቲ እግዚአብሔር ዝሃቦ ተስፋ ድሕሪ ክንደይ ተፈፂሙ መስለኩም ድሕሪ 25 ዓመት 24 ዓመት ተፀቢዩ ኣብ መበል 25 ዓመት ድማ እንታይ ኮይኑ እቲ ተስፋ ድማ ተፈፂሙ ስለዚ እግዚአብሔር ክዛረበና ከሎ ሕጂ ንሕጂ ከይከውን ንኽእል ግን ንሕና ኩሉ ግዜ ኣብቲ መሕለዊና እንታይ ክንብል ኣለና ከምዚ እምባቆም ዝበለ ክንፅበ ኣለና ተደጎየ እኳ ክመፅኡ ኣብ መሕለዊ ክፅበየ ይብላሉ እግዚአብሔር ኣምላክ ተመስገን ስለዚ እግዚአብሔር ዝሃበና ራእይ ብግዚኡ ይፍፀም እቲ ግዜ ከምቲ ናትና ግዜ ኣይኮነን ናይ እግዚአብሔር ግዜ ፍሉይ ኣሕዋተይ ስለዚ ንሕና ጥራይ ኣብቲ መሕለዊና ደው ንበል እግዚአብሔር ኣምላክ ተመስገን ይሁን ስለዚ ጳውሎስ ሓደ ግዜ እንታይ እዩ እግዚአብሔር ምስ ተራኸቦ እንታይ እዩ ጎይታ እንታይ ክገብር ትደልየኒ ኢሎ እግዚአብሔር ድማ እንታይ ኢሎ ጎይታ ኢየሱስ ክርስቶስ ድማ እዚ ንዓይ ፍሉይ ኣቕሓ እዩ ሕሩይ ኢሉ እግዚአብሔር ኣምላክ ተመስገን ካብ እግዚአብሔር እንታይ ተቐቢሉ ራእይ ተቐቢሉ እግዚአብሔር ኣምላክ ተመስገን ኣሕዋተይ ሓንሳንሳ እግዚአብሔር ክዛረበና ክእል እዩ ራእይ ክህበና ክእል እዩ ግን ግዚኡ መዓስ እዩ ድሕሪ ዓመት ክኾን ይኽእል እዩ ድሕሪ 6 ወርሒ ክኾን ይኽእል እዩ ስለዚ ግዚኡ ክሳብ ዝበፅሕ ድማ ንሕና ኣብቲ መሕለዊና ደው ክንብል ኣለና እግዚአብሔር ኣምላክ ተመስገን ይሁን ስለዚ ራእይ ንምኽባር ሳይንውን ማለት እዩ ንዳሎ እግዚአብሔር ኣምላክ ተመስገን ይሁን ራብዓይ ከደይ በፅሕና ኣለና ራብዓይ ቀዳመይቲ እንታይ ምስማዕ ድምፂ እግዚአብሔር ክንሰምዕ ንፀበይ ካልአይቲ ምፅባይ ትፅቢት ምግባር ቀዳመይቲ ድምፂ እግዚአብሔር ንምስማዕ ንፀበይ ካልአይቲ ድማ መርሒት እግዚአብሔር መንፈስ እግዚአብሔር መርሓና ንፀበይ ሳልሰይቲ እንታይ በቁ ራእይ ንምቅባል ንፀበይ ወይታ ይባርኩ ራብዒይቲ ድማ ሓይሊ ንምቅባል እግዚአብሔር ኣምላክ ተመስገን ይሁን ራብዒይቲ ከዓ ሓይሊ ንምቅባል ሓይሊ የድልየና ኣሕዋተይ ብዘይ ሓይሊ እግዚአብሔር ሓንቲ ክንገብር ኣይንኽእልና ስለዚ ጎይታ ኢየሱስ ክርስቶስ እንታይ ኢልዎም ንደቂ መዛሙርቱ ሓይሊ ከይተቐበልኩም እንታይ ትበሩ ኣይትውፅኡ ሕጂ ሳቶም ድማ ን10 መዓልቲ እንታይ ገይሮም ተፀቢዮም ሓይሊ ክሳብ ዝቕበሉ ምክንያቱ ሓይሊ ዝተቐበሉ ብርትዓት ኮይኖም ጴጥሮስ እንታይ ኢሉ እቲ ክርስቶስ ዝሰቐልኩሞ ኢሉ ብትብዓት ክዛረብ ከሎ ንሪኦ እግዚአብሔር ኣምላክ ተመስገን ይሁን ስለዚ ኩሉ ግዜ ሓይሊ ኣምላክ ክንፅበይ ኣድላዩ ኣብ ሓደ ቦታ ክንከይድ ድዩ ክንምስክር ድዩ ናይ እግዚአብሔር ነገር ክንነግር ዲና ናይ እግዚአብሔር ነገር ክነገልግል ዲና ሓይሊ እግዚአብሔር ክንፅበይ ኣለና ስለዚ እግዚአብሔር ሓይልኻ ብዘይ ሓይልኻ ሓንቲ ነገር ክገብር ኣይክእልን ብዘይ ናትካ ሓይሊ ወላ ሓንቲ ክገብር ኣይክእልን እየ ትብሎ ኣለና እግዚአብሔር ኣምላክ ተመስገን ይሁን ኣብ ሉቃስ 4:14 ድሕሪ ሪኢኹምዎ ጎይታ ኢየሱስ ክርስቶስ 4 መዓልትን 4 ሌሊትን እንታይ ይገብር ነይሩ ይፅሊ ነይሩ
كابوبو حيل قبل كابوبو سي بتبعت قوتسي 4 ليتسي اب ጸሎት ነው እግዚአብሔር አምላክ ተመስገን ይሁን ህዋቴ ኃይልን ቆቦሎ ቦታ አብ ጸሎት ይሁን አብ ጸሎት ደው ከሚከለና አብ ጸሎት ክንትከልከለና ኃይል አምላክ ተቀበል ማለት እግዚአብሔር አምላክ ተመስገን ይሁን ናይ ጎይታ ኢየሱስ ክርስቶስ ድህሪኦም ሞሲ ዝተዳለወሉ ጊዜ ሲ 30 ዓመት ይሁን 30 ዓመት ይሁን ግን ዘገልገለን ክንደይ 30 ዓመት ያገልግል ሕጂ 30 ዓመት እንታይ ነይሩ ናይ ምድላው ጊዜ ነይሩ ስለዚህ ህዋቴ እኛ ድማ ጎይታ ኢየሱስ ክርስቶስ ነቲ እግዚአብሔር ዘዳለውና አውሽተና እንጎብኖሲ ኮፊና ንጽበዩ አለና እግዚአብሔር አምላክ ሲል ምክንያቱም ሲልካ ዝመጽ ነገር የለም ህዋቴ ሲልካ ዝኸውን ነገር የለም ኃይል ከተቀበልካ ካብ እግዚአብሔር ከተጸበኻሲ ከትካሲ ፍረኸ ተፍሪሲ አይተኸኒኻ ስለዚህ ካብ እግዚአብሔር ሓደ ነገር ክትጽበያለካ ዛስ ዋይ ሙሴስ እንታዩ ጎይታ ንስኻ ምሳናት ዘለኻ ሳይወጽና ክንወጾም ዶ ክንካይድ ዶ ተሓር እግዚአብሔር ኪሉ ጾሎም ድማ እንታይ ይገብሩ ነይሮም ይኸዱ ነይሮም እንታይ ይኸዱ ድማ ይስዕሩኻ ነይሮም እግዚአብሔር አምላክ ተመስገን ይሁን ዋላ ዳዊት ከመ እንታይ ይብል ነይሮም ክኸዶም ዶ ንጸላተይ ክብል ኮል ኪድ ዶ እቲ ምልኮኻ ኣቶም ሰራ ለኸለኻ ይኸይድ ነይሮም ስለዚህ ሕዋቴ እንታይ ሓይልሲ ኣላይ ብዘይ ሓይሊ መንፈስ ቅዱስ ብዘይ ሓይሊ ኣምላክ ሲ ወላ ሓንቲ ክንገብር ኣይንኽእልና እግዚአብሔር አምላክ ተመስገን ይሁን እንተንበብና ቃል እንታይ ዝኾነና ፊደል ዝኸው በኃይል መንፈስ ቅዱስ ተመሊና ግን እንታይ ፍረድ ነፍሪ ማለት እግዚአብሔር አምላክ ተመስገን ስለዚህ መንፈስ ቅዱስ ንዓና ዝድግፈና እግዚአብሔር አምላክ ተመስገን ይሁን ብዘይ መንፈስ ቅዱስ ህይወትና ከመ እንታይ እንገብሮኒና ኣይንዘልቆኒና ክርስትና ሲ ብዘይ መንፈስ ቅዱስ ኣይዝለቕኒ ነዊሕ መንገዲ ዘለና ግን ብዘይ መንፈስ ቅዱስ ነዚ ህይወትና ክንዘልቆ ኣይንኽእልና ሓይሊ አምላክ የድልየና እዩ ስለዚህ ብዘይ ኃይል አምላክ ወላ ሓንቲ ክንገብር ኣይንኽእልና ማለት ስለዚህ ክንጾምቆ ኣለና ክንደልይ ኣለና ሃረር ክንብሎ ኣለና እግዚአብሔር አምላክ ተመስገን ይሁን ሃረርታና ሪኢ ድማ እግዚአብሔር ኃይሉ እንታይ ይገብረና ይመልአና እግዚአብሔር አምላክ ተመስገን ይሁን ስለዚህ ካብኡ ተበጊስና ሽዑ በአምላኺ እንታይ ንብል ንቕፅሪ እንታይ ገብሮ ኣለኹ ይዘለለኹ ትብል ሽዑ ብሓይሊ ስለ ዝበርታዕኻ ነቲ ክስታይ እንታይ ትገብሮ ነቲ ቅፅሪ እንታይ ትገብሮ ትዘሎ ማለት እግዚአብሔር አምላክ ተመስገን ይሁን ስለዚህ ብዘይ ኃይሊ አምላክ ሲ ወላ ሓንቲ ክንገብር ኣይንኽእልና ማለት እዩ